ክቡራት ሰማዕቲ ናይዚ መደብ እዚ ተኸታተልቲ፣ ካብ እግዚኣብሔር ኣቦናን ካብ የሱስ ክርስቶስ መድሓኒናን ሰላም ንዓኻትኩም ይኹን። ከም ብሓድሽ ክትስራሕ ዶ ትደሊ ኢኻ ብዝብል ኣርእስቲ ቀዳማይ ክፋል ከም ዘሕለፍኩ ትፈልጡ ኢኹም። ሕጂ ድማ እቲ ካልኣይ ክፋል ከቐርብ እየ። ስለዚ እግዚኣብሔር ክዛረበና እዩ። መልእኽትና ካብ መጽሓፍ ኢዮብ ምዕራፍ 22 ካብ 21 ክሳዕ መወዳእታ ቁጽሪ 30 ዘሎ እዩ። እዚ ቃል እዚ ንኹላህና ዝምልከት እዩ። ሓንሳእ ምስ ደሓንካ፣ ኣብ ምድሓንካ ለውጢ ዘይተምጽእ እንድሕር ኮይንካ፣ እቲ ምድሓንካ፣ ዓላማ ምድሓንካ ስሒትካ ኣለኻ። ስለዚ ብዝገበርና ንግበር ሓንሳእ ጎይታ ተቐቢልና ኢና ዝብል ዘረባ ትኽክል ከም ዘይኮነ ክሕብረኩም እፈቱ። ክንስራሕ እዩ ፍቓድ ኣምላኽ። ስለዚ ከምቲ ኣብ ፊልጲ ኢልዎ ዘሎ እንታይ ኢሉ ኣሎ? ኣብ ፊልጲ ምዕራፍ 2 ከም ንፈልጦ ኩላህና ሃዋርያ ጳውሎስ እቲ ምድሓንና ክንፍጽም ከም ዝግብኣና ብፍርሃትን ምንቅጥቃጥን ተዛሪቡ ኣሎ። ከምዚ ይብል፣ ደጊም ኣቱም ፍቁራተይ፣ እቲ ምእንቲ ጽቡቕ ፍቓዱ ኢሉ ኣባኻትኩም ድልየትን ግብርን ዝገብርሲ ኣምላኽ እዩ እሞ፣ ከየለኹ ግዳ እቲ ዝበዝሕ እምበር ከለኹ ጥራይ ዘይኮነ፣ ከምቲ ኩሉ ሳዕ እተኣዘዝኩምዎ ብፍርሃትን ራዕድን ንምድሓንኩም ፈጽሙ። ኣብ ፍጽምና ክንበጽሕ፣ እታ ምፍጻም ትብል ቃል ምሉእ ምዃን፣ እኹል ምዃን፣ ብቑዕ ምዃን፣ ናብ ምልኣት ምብጻሕ፣ ናብ እኹል ሰብኣይ ምብጻሕ እዩ ዘስምዕ። ናብ እኹል ሰብኣይ። እዚ ብወገን ፊልጲ ከምኡ ኢልዎ ዘሎ፣ ኣብ ቆሎሴ ኸኣ ብኻልእ ኣቀራርባ ኣቕሪብዎ ኣሎ፣ ምዕራፍ 1። ኣብ ኤፌሶን እውን ብኻልእ መልክዕ ኣቕሪብዎ ኣሎ። ኣብ ኤፌሶን 4ይ ምዕራፍ፣ ናብ ፍልጠት ወዲ ኣምላኽ፣ ናብ እኹል ሰብኣይ፣ ናብ ልክዕ ምልኣት ብጽሕና ክርስቶስ ክሳዕ እንበጽሕ ኢሉ። ኣብ ቆሎሴ ክዛረብ ከሎ ድማ፣ ከምዚ ኣብ ፊልጲ ምድሓንኩም ፈጽሙ ኢልዎ ዘሎ፣ ኣብ ቆሎሴ ድማ 1:28 29 እንታይ ኢሉ ኣሎ? ንሕና ድማ ንኹሉ ሰብ ብክርስቶስ ምሉእ ጌርና ከነቑሞ፣ ብጥበብ ዘበለ ንኹሉ ሰብ እናመዓድና፣ ንኹሉ ሰብ እውን እናመሃርና ንነግር ኣሎና። ነዚ ድማ ኣነ ብመጠን እቲ ኣባይ ብሓይሊ ዝገብር ዘሎ ግብሩ እናተጋደልኩ እጽዕር ኣለኹ። ስለዚ ዝሰርሑና ኣለዉ፣ ክንስራሕ ከኣ የድልየና። እቶም ዝሰርሑ ድማ በቲ ካብ ኣምላኽ ተቐበልዎ ጸጋ እዮም ዝሰርሑ። ሰሪሖም ሰራሪሖም ናብ እኹል ሰብኣይ፣ ናብ ምሉእ ብጽሕና ክርስቶስ ንኸብጽሑ እዩ። ስለዚ ሓንሳእ ምስ ደሓንካ፣ ደሓን ተወዲኡ እናበሉ ዘላግጹልካ ከይህልው ተጠንቀቕ። ቃል ኣምላኽ ንሓደ ዝጋጮ ኣይኮነን። እምበኣር፣ እዚ ኣብ ኢዮብ ኢልዎ ዘሎ፣ ከም ብሓድሽ ክትስራሕ ኢኻ። ቅድሚ ሕጂ ካብ ኢዮብ 22 ካብ 21 ክሳዕ 30፣ ምስ ኤርምያስ 18 ካብ 1 ስጋዕ 11፣ ካብ ምዕራፍ 19 ድማ ከምኡ ካብ 1 ስጋዕ 11፣ ዘዳግም 32 ቁጽሪ 5ን 6ን ብፍላይ፣ ግን ክሳዕ 14 ዘሎ፣ 32 ዘዳግም ካብ 5 ክሳዕ 14 ዘሎ ርኢና ኣለና። እምበኣር ኣስተውዕሉ። እግዚኣብሔር ክሰርሓና ይደሊ እዩ። እናተሰራሕና ከለና ኣብ መንገዲ ከይንባላሾ ክንጥንቀቕ ይግብኣና እዩ። ናብ ዘዳግም ተመሊሰ ከዘኻኽረኩም እንተ ደኣ ኮይነ፣ ደቂ እስራኤል ካብ ግብፂ ምስ ወፁ፣ ኣብ መንገዲ ተባላሸው። ስለዚ ንመዘኻኸሪ ከም በልኩም፣ ክሳዕ 14 እንተንቢብኩሞ፣ እኳ ደኣ ምስታ ትሰርሖም ዝነበረት ኢድ ተጻሪሮም፣ ንእግዚኣብሔር ተጻሪሮሞ። ምስታ ትሰርሓካ ኢድ ትጻረር እንተኾንካ፣ ክትሰርሕ ኣይትኽእልን ኢኻ። ብብዙሕ መንገዲ እዩ ጎይታ ዝሰርሓና። ብጸበባ ኣሕሊፉ ይሰርሓና፣ ብብዙሕ ፈተናታት፣ በበይኑ ዝኾነ ፈተናታት፣ ብዙሕ ዝዓይነቱ ፈተናታት። መከራ ዝጸልእ ኣይስራሕን እዩ። ተግሳጽ፣ ዘለፋ ዝጸልእ ኣይስራሕን እዩ። እዚ ክንፈልጥ ይግብኣና እዩ። ነታ ክትሰርሓካ ብብዙሕ መንገዲ ተሕልፈካ ጥበብ ኣምላኽ ትቃወማ እንድሕር ኾንካ፣ ትቃወምያ እንድሕር ኾንካ ክትስራሕ ኣይትኽእልን ኢኺ። እምበኣር ነንብቦ እስከ ዘዳግም 32። ንሳቶም ተባላሸውዎ ኢሉ። ኣብ እንታይ? ኣብ ኢዱ ተባላሸው። ደቁ ይኮኑን ነውራማት እዮም፣ ሓረመኛን ቄናንን ወለዶ እዮም። ካብዚ ቄናንን ጠዋይን ወለዶ ድሓኑ ኢሉ ጴጥሮስ ኣብ ካልኣይ ምዕራፍ ነቲ ወንጌል ምስ ነገሮ ልቡ ዝተወግአ ህዝቢ ተዛሪብዎ እዩ። ካብዚ ቄናንን ጠዋይን ወለዶ ድሓኑ ኢልዎም። እቶም ዘረብኡ ባሂልዎም እተቐበልዎ ድማ ተጠምቁ ይብል። ናብታ ማሕበር ድማ ተጸንበሩ። ብፍርሃት እግዚኣብሔር፣ ብትምህርቲ ሃዋርያት፣ ብጸሎት፣ ብሕብረት ጸኒዖም፣ ብምቑራስ እንጌራ ጸኒዖም ነበሩ ይብል። ንኣምላኽ ዝበቕዑ ሰባት። እዚኦም ግን ካብ ቄናን ወለዶ ኣድሒንዎም ሲ ቄናናት ኮይኖም። እንታይ እሞ ቁም ነገሩ ደኣ እሞ? ካብ ዓለማውያን ዘይንሓይሽ እንተ ደኣ ኮይንና ኣመንቲ ተባሂልና። ንሶም ሓጢኣት ገብሩ፣ ንሕና ሓጢኣት ንገብር። ገለ ሰበኽቲ ሰሚዕኩሞም ኣለኹም ዶ? እዚ እናፈለጠ ይጸዊዕና፣ ሓጢኣት ንግበር ኣይንግበር እሱ ይኮነን ወሳኒ ዝብሉ ትጋገ ኣለኻ እብለካ ኣለኹ። ቀዳማይ ጴጥሮስ ካልኣይ ምዕራፍ ቁጽሪ 24 25፣ ንሓጢኣት መዊትና ንጽድቂ ምእንቲ ክንነብር ንሱ ንሓጢኣትና ኣብ ስግኡ ኣብ ዕንጨይቲ ጾሮ ብቁስሊ ኢኹም ዝሓወኹም ኢሉ። ንሓጢኣት መዊትና ንጽድቂ ክንነብር የሱስ ሞይቱ። ወይ ድማ ሮሜ ሻድሻይ ምዕራፍ እሞ ብእምነት ካብ ጸደቕና ጸጋ ኸኣ ንምድሓን ካብ ተቐበልና ኣብ ሓጢኣት ዶ ንጽናዕ? ያ ኣይፋሉን። ንሕና ካብ ሓጢኣት ዝሞትና ብመን? ብክርስቶስ። ተመሊሱ ሓጢኣት ኣይገብርን እዩ ክርስቶስ። ተመሊሱ ኣይመውትን እዩ ክርስቶስ። ሮሜ 8 12 13 ግና ነቲ ስጋ ሰብ ዕዱ ይኮንኩምን ብስጋ እንተተመላስኩም ግና ክትሞቱ ኢኹም ኢሉ። ኣስተውዕል ብለካ ኣለኹ። ብዙሓት መዳናገርቲ ንቓል ኣምላኽ መሸቀጢ ዝገብርዎ ሃዋርያት ኢና ዝብሉ ካልኦት ኢሎም ዝዛረቡ ከየዳናግሩኻ ክንየው ጽሑፍ ኣይትሕሰብ። ሕራይ እሞ እንታይ ኢሉ? ንሳቶም ተባላሸው ደቁ ኣይኮኑን ነውራማት እዮም፣ ሓረመኛን ቄናን ወለዶ። ኣታ ዓሻን ዘይለባምን እሞ ከም ዓያሱ ዘይኮነ ከም ለባማት ከመይ ብጥንቃቐ ተመላለሱ ዝብል የለን ድዩ? ኣየንበብካን? ኣብ ኤፌሶን 5 ካብ 15 ክሳብ 17 መላገጽቲ። ስማዕ፣ ኣስተውዕል እብለካ ኣለኹ። ንእግዚኣብሔር እዚ ዶ ትፈድይዎ? እዚኣ ድያ ኢዱ? ብወዱ ዝኣክል ኣድሒንና፣ ወዱ ድማ ህይወቱ ኣሕሊፉ ሂቡና። ገና ሓጥኣን፣ ገና ዓመፅቲ፣ ገና ድኹማት ከሎና። እሞ እዚኣ ኢዱ፣ እዚኣ ድያ ኢዱ? ነዚ ዘፍቀረና ከነፍቅሮ፣ ተፍቅሩ እንተኾንኩም ከዓ ትእዛዛተይ ሓልው ዝበለ ፍቕርና ክንገልጸሉ ከለና ብምእዛዝ ኢና ንገልጸሉ እምበር እንታይ ንገብረሉ? ኣብ ሚልክያስ ምዕራፍ 4 ካባኻ ዝደልዮ እንታይ እዩ? ብትሕትና ክትመላለስ ሰናይ ከዓ ክትገብር ተዘይኮይኑ ካባኻ እንታይ ይደሊ ኣምላኽ? ወይ ድማ ዘዳግም ምዕራፍ 10 ድሌቱስ ነቦታትካ ነበረ፣ ካባኻ ሓንቲ ነገር ኣይደልን ኢሉ። የሕዝን እዩ። ኣነ ንስኻትኩምን ኣብ ዘመን እዚ ተደናገረ ወንጌል እናሰማዕካ ኣይትጋገ እብለካ ኣለኹ። Be careful ብሽም የሱስ። ንእግዚኣብሔር እዚ ዶ ትፈድይዎ? እቲ ዝፈጠረካ ኣቦኻስ ንሱ ዶ ኣይኮነን? ዝገበረካን ዘዳለወካን ንሱ እዩ። ካብ ሓመድ ምድሪ ገይሩና ኣዳልዩና ኸ ምድላው፣ ምዕራይ፣ ምጽባቕ። እተን ጥንታውያን መዓልታት ትዘክር፣ ዓመታት ትውልድ ወለዶ ኣስተብህሉ። ነቦኻ ጠይቆ ንሱ ድማ ከግህደልካ እዩ። መን እዮም ኣቦታትና? ነቢያት ናይ ብሉይ ኪዳን፣ ሃዋርያት ናይ ሓድሽ ኪዳን። ኣበይ? ኤፌሶን 4 ካብ 19 ክሳብ 22 ኣንብቦ። ሳልሳይ ምዕራፍ ከ? ሃዋርያትን ነቢያትን። ኣብቲ ካልኣይ ምዕራፍ ነቢያትን ሃዋርያትን ኢሉ። ናይ ብሉይ ኪዳን ነቢያትን ናይ ሓድሽ ኪዳን ሃዋርያትን መሰረትና እዮም። ኣብ ሳልሳይ ምዕራፍ ግን ነዞም ሕጂ ዘለዉ ሃዋርያትን ነቢያትን ዘይተገልጸ ምስጢር፣ ናይ ቤተ ክርስቲያን ምስጢር ከም ዝተገልጸ ኣብ ኤፌሶን ሳልሳይ ምዕራፍ ተዛሪቡ ኣሎ። ኣስተውዕል እብለካ ኣለኹ፣ ኣስተውዕሊ። ሕራይ እዚ ምስ በለ ከመይ ገይሩ ከም ዝሓረዮ ምስ ፈለጠ፣ ኣወጢሑ ብበረኽቲ ምድሪ ከም ዘሕለፎ፣ እቶት ግርሁ ከም ዘብልዖ፣ ካብ ተሪር ከውሒ ካብ ተሪር ከውሒ ዘይቲ፣ ጠስሚ ላም፣ ጸባ በጊዕ፣ ስብሒ ገንሸል፣ ደዓውል ባሳ ኣጣል፣ ምስ ስብሒ ፍቱግ ስርናይ፣ ካብ ደም ኣስካል ከኣ ወይኒ ሰቲኻ፣ ይሽሩን ግና ሃጠረ ኢሉ። እሞ ተናድሐ ኢሉ። ሰባሕካ፣ ረጎድካ፣ ከረሽካ፣ ሽዑ ነቲ ዝገበረካ ኣምላኽ ሓደግካዮ ኢሉ። ይሐዝን እዩ። ንኸውሒ ምድሓኑ ነዓቖ፣ ነቲ ዘድሓኖ። ንኸውሒ ምድሓንና እልል ንበለሉ ኢሉ መዝሙር ዳዊት 95። ክርስቶስ ከውሒ ምድሓን እዩ። ንማሕበረይ ኣብዚ ከውሒ እዚ ክሃንጻ ኢሉ ኣብ ማቴዎስ 16። ደጌታት ሲኦል ኣይሕይልዋን ኢሉ። ከውሒ ምድሓንና። ንኸውሒ ምድሓንና ዝንዕቕ እንታይ ትብሎ? ብጓኖት ኣምላኽ ኣቕንእዎ፣ ብጽያፎም ኣናደድዎ፣ ኣምላኽ ንዘይኮነ ኣጋንንቲ። ዘሕዝን እዩ። ዝወለደካ ከውሒ ሓደግካ፣ ውሉድ ኣምላኽ ክትኮኑ ኢሉ። ውሉድ ኣምላኽ ኢና ኢሉ። ወንጌል ዮሃንስ 1:12፣ 13። ነቶም ተቐበልዎ ዘበሉ ብስሙ ንዝኣምኑ ውሉድ ኣምላኽ ክኾኑ መሰል ሃቦም ኢሉ። ኣብ ሳልሳይ ምዕራፍ ድማ ካብ ላዕሊ እንተዘይተወልደ ንመንግስቲ ኣምላኽ ዝወርሳ የለን፣ ውሉድ ኣምላኽ ክትከውን እንተ ደኣ ኾንካ ካብ መንፈስ ክትውለድ ኣለካ ኢልዎ። ካብ ስጋ ተወልደ ስጋ፣ ካብ መንፈስ ተወልደ መንፈስ ኢሉ። እሞ ንዝወለደካ ከውሒ ሓደግካ፣ ዝፈጠረካ ኣምላኽ ድማ ረሳዕካ ኢሉ። ዘሕዝን እዩ። በለ ድማ ንሳቶም ሓረመኛታት፣ ሓረመኛ ወለዶ፣ እምነት ዘይብሎም ደቂ እዮም፣ ገጸይ ክሓብኣሎም እየ በልኩ። ዘሕዝን እዩ። እምበኣር ኣብ መንገዲ ከም ተባላሸዉ ኣብዚ ኣንቢብና ኣለና። ስለዚ ኣብ ኢዮብ እንታይ ኢልዎ? ክስራሕ ከም ብሓድሽ ዕድል ኣለካ ኢልዎ። እንታይ ክትገብር ኣለካ ከም ብሓድሽ ክትስራሕ? ቀዳማይ ነገር ከም ብሓድሽ ምስራሕ እንታይ ማለት እዩ? ከም ብሓድሽ ብቓል ሓቂ ዝወለደና ኢሉ። ቀዳማይ ነገር እቲ ቀዳማይ ልደት ካብ ኣምላኽ እንቕበሎ ቀዳማይ ምስራሕ እዩ። እቲ ካልኣይ ምስራሕ ግን ባህርያት ኣምላኽ ከነጥሪ ንኣምላኽ ብምእዛዝ ዝርከብ ለውጢ እዩ። ኣስተውዕል እብለካ ኣለኹ። እሞ እንታይ ኢልዎ? እምበኣርሲ ምስኡ ተፋቐር፣ ብሰላም እውን ንበር። በዚ ጽቡቕ ክትረክብ፣ ካብ ኣፉ ድማ ሕጊ ተቐበል፣ ንቓሉ እውን ኣብ ልብኻ ዕቆሮ ኢሉ። ቀዳማይ ንዓኻ ምእንቲ ከይብድል ንቓልካ ኣብ ልበይ ዓቆርክዎ ዝበሎ መዝሙር ዳዊት 119 ቁጽሪ 7 ክሳዕ 10 ዘሎ ኣንብቦ፣ ክሳዕ 11። ካብ 7 ክሳዕ 11 እብለካ ኣለኹ። ሕራይ። እሞ እንታይ ኢልዎ ሽዑ? ናብቲ ኩሉ ዝኽእል እንተተመለስካ፣ ንዓመፃ ካብ ድንኳንካ እንተርሓቃዮ፣ ከም ብሓድሽ ክትስራሕ ኢኻ። ንመዝገብ ናብ መሬት፣ ሃብተይ ናተይ እትብሎ ናብ መሬት፣ ንወርቂ ኦፊር እውን ናብ ኣእማን ርባ ደርብዮ። እቲ ናተይ ይሓይሽ እትብሎ ዘበለ ጽቡቕ ጌርካ ይጠቕመኒ ዝበልካዮ፣ ሰናይ ግብርኻ ድዩ፣ ጽድቅኻ ድዩ፣ ደርብዮ። ዝምካሕ ብእግዚኣብሔር ይመካሕ እዩ ዝብል። ሽዑ እቲ ኩሉ ዝኽእል ወርቅኻ ዘንጸባርቕ ብሩርካ ክኾነልካ እዩ። ኣብ ቀዳማይ ቆሮንጦስ ምዕራፍ 1 ካብ 18 ክሳዕ 31 ነቲ ገለ ዘይኮነ ሓርዩ ዝምካሕ ብእግዚኣብሔር ክምካሕ፣ ኩሉ ካብኡን ብኡን ንዕኡን እዩ እሞ ካብኡ ዝረኸብካዮ ለውጢ ክትረክብ። እንታይ ድዩ ገላትያ ምዕራፍ 2 ካብ 19 ክሳዕ 21 ኢሉ? ኣነስ ካብ ሕጊ ብሕጊ ሞትኩ ኢሉ። ሕግስ ንዓይ ብሰሪ ሓጢኣተይ ንሞት ፈሪድኒ፣ ኣነ ኸኣ ምስ ክርስቶስ ተሰቒለ ኢሉ። ብጸጋ ምእንታን ክነብር፣ ብሕጊ ናብ ጽድቂ ናብ ምልኣት ክበጽሕ ዝኽእል ስለ ዘየልቦ። ስለዚ ደጊም ኣነ ኣይኮንኩን ዝነብር ዘለኹ፣ ክርስቶስ እዩ ኣባይ ዝነብር ዘሎ ኢሉ። ክርስቶስ ኣብ ህይወትና ክዓዪ፣ ክገብር፣ ክስራሕ፣ ክረአ፣ ሰብ ክርእይዎ። እቲ ንዓይ ዝረኣየ ነቦ ረኣየ ኢሉ የሱስ። ሕጂ የሱስ የለን። እቲ ንዓና ዝረኣየ ኸኣ ንየሱስ ምእንቲ ክርኢ። ኣቲ ሰበይቲ፣ ሰብኣይኪ ኣባኺ እንታይ ይርኢ? ኣታ ሰብኣይ፣ ሰበይትኻ ኣባኻ እንታይ ትርኢ? ኣታ ኣገልጋሊ፣ እቲ ተገልግሎ ሰብ ኣባኻ እንታይ ይርኢ? ኣታ ተገልጋሊ፣ እቲ ኣብ ዙርያኻ ዘሎ ሰብ ንዓኻ ርእዩ ንመን እዩ ርእዩ ይብለካ ኣለኹ። ብኣፍካ መንፈሳዊ ምዃን እኹል ኣይኮነን። ሕራይ። ሽዑ እቲ ዝኹሉ ዝኽእል ወርቅኻን ዘንጸባርቕ ብሩርካን ክኾነልካ እዩ። ሽዑ ንስኻ በቲ ኩሉ ዝኽእል ባህ ክብለካ፣ ገጽካ እውን ናብ ኣምላኽ ከተልዕል ኢኻ። በቲ ኩሉ ዝኽእል ባህ ክብለካ። ኩሉ ግዜ ትምክሕትኻ ንሱ ክኸውን። ስብሓት ንስሙ ይኹን። ዝሓሰብካዮ ዘበለ ክሰልጠካ ምስላጥ። ብርሃን እውን ኣብ መንገድኻ ክበርሃልካ እዩ። ክትኣቱ ክትወፅእ። እንተዋረዱኻ ኸ ምውራድ ኣሎ እዩ። ስለ ክርስቶስ ክትነብር ከለኻ ውርደት የለን ዝበለካ ወላ ሓደ የለን። እንተ ኣዋረዱኻ ናብ ላዕሊ ክትብል ኢኻ። ነቲ ትሑት ሰብ ከናግፎ እዩ። ትሑት ዘይትፈቱ ዓለም፣ ትሑት ዘይፈቱ ትዕቢተኛ ክንዕቀካ ይኽእል ይኸውን። እግዚኣብሔር ግን ንሱ ከዋርድ፣ ኣምላኽ ከ ልዕል ከብለካ ምርብራብ ክኸውን ይብለካ ኣለኹ። ንስኻ ኢኻ ትስዕር፣ ንሶም ኣይኮኑ። ኣብ መጨረሻ ንስኻ ኢኻ ትዕወት። የሱስ ልዕሊ ኩሉ ሰፊሩ ዶ? ክሳዕ መስቀል ብምእዛዙ ትሕት ኢሉ ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣየ እግሪ ሃዋርያት ክሳዕ ዝሓጽብ ኣነ ማእከልኩም ከም ኣገልጋሊ እየ ስጋዕ ዝብል ስማዕ። ንትሑታት እዩ ጸጋ ዝህብ ጎይታ። ልዕል ዘብሎም ንትሑታት እዩ፣ ዕቡያት ኣይኮኑ። እንተ ኣዋረዱኻ ናብ ላዕሊ ክትብል ኢኻ። ነቲ ትሑት ሰብ ከናግፎ እዩ። ንሱ ንዘይንጹህ ድማ ከናግፎ እዩ። ርስሓት ተሊካ እውን ከንጽሃካ እዩ። ክልውጠካ እዩ። ዘይበርሀ ጸልማትካ ከብርሆ እዩ። ዝበርሀ ብርሃንካ ኸ ከድምቖ እዩ። ፍጹም ብርሃን ክሳዕ ትኸውን። ከምቲ ኣብ ምሳሌ 4:18 ዘሎ፣ መንገዲ ጻድቃንሲ ከም ብርሃን ወገግታ ንግሆ ክበርህ ከሎ እያ፣ እናደመቐ እናደመቐ እናወሰኸት ፍጹም ጽላሎት ዘይብላ ምልእቲ ትኸውን። ስብሓት ንስሙ ይኹን። ጽላሎት ክሳዕ ዝሃድም ተመለስ ኢላቶ። መሃልየ መሃልይ ምዕራፍ 2። ጽላሎት ኣለኒ፣ ንስኻ ግና ጸሓይ ኢኻ እሞ ከማኻ ክደምቕ ማለታ እዩ። እዚ ኢልና ኣብ ኤርምያስ ንስኻትኩም ኣብ ኢደ ኢኹም ከም ብሓድሽ ክሰርሓኩም ይኽእል እየ ከም ዝበለ ኣንቢብና፣ ግን ክስርሑ ኣይከኣሉን። ኣብ 19 እታ ክስራሕ ዝነበራ ነቒጻ ብልሽውቲ ኮይና ተሰሪሓስ ሽዑ ነቒጻ ተሰይራ። ኣብ ኤርምያስ ኣንቢብና ነርና። ንኹላዕቲ ኮላዓይ ንኸንቱ ኮይኑ ተረፈ፣ ውጉድ ብሩር ተባህሉ ኢሉ። ናይቲ ምውላዕ ዕላማ እቲ ጎልድ ስሚዝ፣ ኣይሮን ስሚዝ ዝበሃሉ ሰራሕ ወርቂ፣ ሰራሕቲ ብሩር፣ ሰራሕቲ ሓፂን ብሓዊ ክሕልፍዎ ከለውስ ናብ ሓደ ቅርፂ ክሰርሕዎ እናመደቡስ ኮረር ኮረር እናበለ እቲ ርስሓቱ ምእላይ እንተ ደኣ ኣብዩስ ዕላማ ናይቲ ምኹላዕ እንታይ? ከንቱ። ስለዚ ብሓዊ ሕሊፉካ፣ ብማይ ሕሊፉካ፣ ብመከራ ሕሊፉካ፣ ብፈተና ሕሊፉካ ዘይትስራሕ እንድሕር ኮይንካ፣ ዘይትስርሕ እንድሕር ኮንኪ፣ there is something wrong ኣብ ህይወትካ። ገለ ወይ ነታ ኢድ ክሰርሓካ ኣምላኽ ሰዲድዋ ዘሎ ትበኣሳ ኣለኻ ማለት እዩ። ትበኣሲ ኣለኺ፣ ይበኣሳ ኣለኹ ማለት እዩ። ስለዚ ዓላማ ምስራሕ እንታይ ምዃኑ ተዛሪበ እየ ኣብ ዝቐደመ። ዓላማ ምስራሕሲ ንወዱ ክንመስል እዩ። ነቶም ንኣምላኽ ዘፍቅሩ ኢሉ ከም ምኽሩ ድማ ተጸውዑ። ኩሉ ንሰናይ እዩ ዝድግፎ። ዋላ ብመከራ ሕለፍ፣ ዋላ ብዘዋርደካ ሰብ ሕለፍ፣ ዋላ መሰልካ ብዝንዕቕ ወይ ዝኾነ ይኹን ኣምላኽሲ ኣብ ህይወትካስ ትዕግስቲ ከጥሪ ድዩ? ምሕረት ክትለማመድ ድዩ? ጸዋር ክትከውን ድዩ? ፈቃር ክትከውን ድዩ? ለጋስ ክትከውን ድዩ? ብብዙሕ መንገዲ የሕልፈካ። ለባም ክትከውን ድዩ? እንታይ እሞ ዘይገብር እግዚኣብሔር? ንኹሎም ይጥቀመሎም። ዋላ ንሸይጣን ይጥቀመሉ፣ ንሰብ ይጥቀመሉ፣ ንጸላኢ ይጥቀመሉ፣ ንፈታዊ ይጥቀመሉ። እሞ ንዮሴፍ ደኣ እሞ ዘይኣሕዋቱ እዮም ሸይጦምዎ። እቲ ዕላማ ምሻጦም ክፉእ ኣብኡ ምሕሳቦም ግና ኣብ መጨረሻ ናብ በሪኽ ኣደይብዎ እምበር ኣዋሪድዎ ድዩ? ዮሴፍ ቀቅድሚኦም ሓሊፉሲ እንጌራ ዝቐረበሎም ንሱ እዩ። ክሳዕ ዝሓፍሩ። ስማዕ፣ በይናይ ትሓልፍ ኣይፈልጥን እየ። ግን ካብቲ ትሓልፎ ዘለኻሲ እንታይ ከውፅእ ደልዩ እዩ ዝብል ሓሳብ ሰናይ ሕልና ኣለካ ድዩ? ኣምላኽ ኣለክ ዶ? ወይ እንታይ ገይረ ኣምላኽ ኢኻ ክትብል ትውዕል? ደቅኻ ሰበይትኻ፣ ሰብኣይኪ፣ ኣዝማድካ፣ ህይወትካ ብገለ ክሓልፍ ከሎስ እንታይ ክምህረካ ደልዩ? እግዚኣብሔር መምህር እዩ። ናይ ቃል መምህር ጥራይ ኣይኮነን፣ ናይ ተግባር መምህር እዩ። ብመጽሓፍ ቅዱስ ጥራይ ዝምህር ዝመስለኩም እንተኾይንኩም እግዚኣብሔር ትጋገዩ ኣለኹም። ብኹነታት፣ ብሰባት፣ ብጸላኢ፣ ብፈታዊ፣ ብኹሉ እዩ ዝሰርሕ እግዚኣብሔር። God is always at work። እግዚኣብሔር ኣብ ዝፋኑ እዩ ኩሉ ሳዕ። ኣብ ስራሕ ከኣ ኣሎ እግዚኣብሔር። እግዚኣብሔር ኣብ ስራሕ እዩ ዘሎ። God is at work። እሞ ኣምላኽ ካልኣይ ዕድል ምዃኑ ርኢና ኣለና። ኣምላኽ ኣባና ክልተ ግዜ ከም ዝሰርሕ ኣስተብሂልና ኣለና። ኣብቶም ናተይ ዝብሎም፣ ኣብቶም ኣብ ኢዱ ዘለዉ፣ ማለት ኣብ ጉዕዞ ህይወት ክርስትና ክልተ ናይ ምስራሕ ግዜ ኣሎ ክንብል ንኽእል ኢና። ባሕሪ ኤርትራ ኣሎ ኢለኩም ኣብ ዝሓለፈ፣ ባሕሪ ዮርዳኖስ ከኣ ትሳገር። ክልቲኡ በበይኑ እዩ። እቶም ባሕሪ ኤርትራ ዝተሳገሩ ግን ገሊኦም ባሕሪ ዮርዳኖስ ከይተሳገሩ ጠፊኦም። ስለዚ ዕላማ እግዚኣብሔር ጥምቀት ተጠሚቃስ ንሓጢኣት መዊትካ ንጽድቂ ክትነብር ኢኻ ተጠሚቃ እምበር ብድሕሪኡ ሓጢኣት ንኽትገብር፣ ኣብ ሓጢኣት ክትመላለስ መን እዩ ከምኡ ዝብለካ? ብሽም የሱስ ኣስተውዕል እብለካ ኣለኹ። ስለዚ ንክርስቶስ ንወዱ ንኽንመስል፣ ስለምንታይ ንክርስቶስ ክንመስል? መዓቀኒ ንሱ ስለ ዝኾነ ንወዱ ክንመስል ኢና ተጸዊዕና። መዓቀኒ ኸኣ ወዱ እዩ። ብወዱ እዩ ክዕቅነና እግዚኣብሔር። ኣብ ወንጌል ዮሃንስ ኣነ ኣይኮንኩን ዝፈርደኩም፣ ዝዛረበኩም ዘሎ ቃል ክፈርደኩም ኢልዎም። ወንጌል ዮሃንስ 12 ኣብ መወዳእታ 2 ቁጽሪ ዘሎ ኣንብቦ። ካልእ ከ ኢሳያስ 28 ፍርዲ ንመዓቀኒ መን ድዩ? ወይለኸ ኣገልጋሊኻ ኣይኮነ፣ ዋላ መምህርካ ኣይኮነ፣ ዋላ ቀሽኻ ኣይኮነ። ብክርስቶስ ተለኪዕካ ትሓልፍ ዲኻ ኣይትሓልፍን? ብክርስቶስ ተለኪዕኪ ትሓልፊ ዲኺ ኣይትሓልፍን? ብባህሪ ብኹሉ እግዚኣብሔር ተመስገነ ይኹን፣ ስብሓት ንስሙ ይኹን። ኣብ 28 ኢሳያስ እንታይ ኢሉ ኣሎ? ስለዚ እግዚኣብሔር ከምዚ ይብል ኣሎ፣ እንሆ ኣብ ጽዮን እምኒ መሰረት፣ ናይታ ማሕበር መሰረት፣ እምኒ መሰረት፣ ፍቱን እምኒ፣ ብኹሉ ተፈቲኑ ዝወፀ። ኣነ ንስኻን ከዓ ብኹሉ ተፈቲንና ክንወፅእ፣ ናብቲ ህያው እምኒ እናቐረብና፣ እቲ ተፈቲኑ ዝወፀ እምኒ ክሰርሓና። መን ድዩ ክሰርሓካ? ናበይ ትቐርብ ኣለኻ? ቀዳማይ ጴጥሮስ ካልኣይ ምዕራፍ ካብ 1 ስጋዕ 6። ናብቲ ህያው እምኒ እናቐረብና፣ ከም ህያዋን ኣእማን ኮይንና ንቅዱስ ክህነት ቤቱ ክንስራሕ፣ ከነገልግሎ፣ ካህናትን መንግስትን ኮይንና ከነገልግሎ። ኣብ ጽዮን እምኒ መሰረት፣ ፍቱን እምኒ፣ ድልዱል ዝመሰረቱ፣ ማንም ዘይንቕንቆ። ካልእ ከ ክቡር እምኒ ኩርናዕ፣ መዐቀኒ ናይ ኩሉ እምኒ ኩርናዕ እዩ። እንብር ኣለኹ፣ ብኡ ዝኣምን ኣይክሃድምን እዩ፣ ብኡ ዝኣምን ኣይሓፍርን እዩ። ፍርዲ ንመዓቀኒ ብመን ክትዕቀን ኢኻ? ብኡ። ብመን ክትዕቀን ኢኺ? ብኡ። ፍርዲ ንመዓቀኒ፣ ጽድቂ ኸኣ ንመለክዒ ክገብሮ እየ። ክብሪ ንስሙ ይኹን። እግዚኣብሔር ይመስገን። ስለዚ ኣነሲ ዕለት ዕለት ነቲ ቃሉ እናንበብኩ፣ ኣብ ቅድሚ ኣምላኽ ከኣ ብጸሎት እናቐረብኩ፣ ርእሰይ ከምዝን፣ ርእሰይ ከፍርድ፣ ኣብ ቅድሚ ኣምላኽ ብኡ ተለኪዐ ሓልፍ ድየ ሓልፍን፣ ኣነ መለክዕየይ ክርስቶስ ክገብር እምበር፣ ሰብ ወይ ድማ ኣገልጋሊ ወይ ድማ ኣነ ሃዋርያ እየ ዝብል መለክዒኻ ክትገብር ኣይተጸዋዕካን። ኣይተጸዋዕክን። እምበኣር፣ ምጽራብ፣ ምቕራጽ፣ ምዕራይ፣ ምውዳእ ዝብል ቃል እዩ ዝጥቀም። ኣብቲ ምስራሕ ዝብል ቃል ክጥቀም ከሎ፣ ካታሪዞ፣ ካታሪዝሞስ፣ ተሌዮስ እናበለ ይዛረብ። ሰሪሑ፣ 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 ቀሪጹ፣ ቀሪጹ፣ ቀሪጹ። ምቕራጽ እትብል እዩ። ካታሪዞ፣ ክልተ ቃላት ናይ ግሪኽ እዩ። ካታ ማለት ዳውን፣ ጸሪብካ፣ ጸሪብካ እቲ ዘየድልስ ንታሕቲ ምድርባይ። ቀሪጽካስ ካታሪዞ። ይጸርበካ። እምኒሲ እቲ ዘየድሊ ናቱ በሊሕ ወዲ በሊሕ ሰባቢርካ ኣብ መንደቕ ከም ዝኣቱ ከም ትገብሮ ማለት እዩ። ወይ ድማ ነቲ ኦም ጸራሪብካ ጣውላ ወይ ድማ ገለ ከም ትሰርሖ ማለት እዩ። ስለዚ ተምሃራይ ተምሃራይ ከም መምህሩ እንተኾነ ይኣኽሎ ኢሉ። ተማሂሩ ዝወደአ፣ እታ ዝወደአ ትብልሲ ተጸሪቡ ንመምህሩ ክመስል ዝጋደል ማለት እዩ። ሉቃስ 6:40፣ ኤፌሶን 4 ካብ 11 ሙሉኣት ገይሮም ከቑምዎ ነቲ ኣማኒ ናብ ምልኣት ከብጽሕዎ ትብል ቃል ኣላ። ኣብኡን ኤፌሶን 4 ካብ 11 ክሳብ 13፣ ኣብ ቆሎሴ እኹል ሰብ ጌርና ከነቑሞ ኢሉ። ኣብ ቀዳማይ ጴጥሮስ ምዕራፍ 1 ካብ 5 ስጋዕ 7 ብብዙሕ ዝዓይነቱ ፈተና ይሰርሓካ፣ ይሰርሓኪ፣ ይሰርሓኒ። ስለዚ እግዚኣብሔር ክሰርሓካስ ድሉው ዲኻ? ፈቓደኛ ዲኻ? ኣብዚ ፈታው ርእሱ ዝኾነሉ ዘመን፣ ፈታው ገንዘብ፣ መልክዕ ኣምልኾ ዘለዎ እሞ ሓይሊ ዝኽሕድ፣ ኩሉ ሳዕ ዝመሃር ዘይልወጥ ዲኻ? ዲኽቲ? ካልኣይ ጢሞቴዎስ ምዕራፍ 3 ንኣመንቲ ድዩ ዝዛረቦም ዘሎ? ደሒንኩም ኢኹም፣ ኣጆኹም ኣይትጨነቑ ገለ መለ። ገሊኦም እኮ ዝኹንን ቃል እዮም ዝዛረቡ ዝብሉኻ ኣለዉ። ዘዳናግሩኻ እብለካ ኣለኹ። ዩ ትጋገ ኣለኻ እብለካ ኣለኹ። ኣመንቲ እንድዮም ካብዚኣቶም ረሓቕ ዝብሎ ንጢሞቴዎስ እኮ ኩሉ ሳዕ ይመሃሩ፣ ኩሉ ሳዕ ለውጢ ግን ዘይብሎም፣ ኣብ ባህርያት ለውጢ ዘየምፁ፣ ተቐየምቲ፣ ሕልኸኛታት፣ ዓመፅቲ፣ ኣመንቲ ዝበሃሉ እብለካ ኣለኹ። ሽዑ ኣዛኖም ኣስሒዎም እቲ ኣጆኺ፣ ኣጆኻ፣ ደሓን፣ መን እዩ ዝኹንደካ ንዝብል ክሰምዑ ዝውዕሉ፣ ክውቀሱ ብሕልናኦም ግና ዘይደልዩ። ካብኣቶም ዲኻ እስኻ? እስኻ ካብኣቶም ዲኺ? ተነሳሕ እብለካ ኣለኹ። ተመለስ። ማይ ጉድነስ። ኣስተውዕል። ስለዚ ኣብ ጴጥሮስ እንታይ ኢሉ? ቀዳማይ ጴጥሮስ ምዕራፍ 1 እንታይ ኢልዎም? ካብ 3፣ እቲ ዘይሓልፍ፣ ዘይረክስ፣ ዘይጽምሉ ኣብ ሰማያት ተኣሪሙልኩም ዘሎ ርስቲ ብናይ የሱስ ክርስቶስ ትንሳኤ ካብ ምዉታት ብብዝሒ ምሕረቱን ህያው ተስፋ ብሓድሽ ዝወለደና ኣምላኽ፣ ብምሕረቱ ሕድገት ሓጢኣት ሂቡ ውሉድ ኣምላኽ ዝገበረና ኢሉ። እሞ ብዘይ ፈተና ትሓልፍ? ስማዕ፣ ካብ ውልድነት ናብ ባርነት ኢኻ ትመጽእ። ውሉድ ኔርካ እንተ ደኣ ዘይትእዘዝ ኮንካ ባርያ ኣይኮንካ። ባርያ ንፍቓድ ጎይትኡ ዝነብር እዩ። ክድሕን ከለኻ ግን ባርያ ክትከውን ግድናት ኣይኮነን። ካብ ባርነት ሓጢኣት፣ ካብ ባርነት መርገም፣ ካብ ባርነት ሸይጣን ስለ ዘውፅኣካ ህያው ክትገብረካ ብምሕረቱ ይዓዪ ኣባይን ኣባኻን። ሕራይ ብሓድሽ ዝወለደና ኣቦ ጎይታና የሱስ ክርስቶስ ይባረኽ። ንስኻትኩም ብሓይሊ ኣምላኽ፣ ሓይሊ ኣምላኽ ጥራይ ድዩ? ካብ ኢደይ ዝምንዝዐን የለን እዩ ዝብል ዘሎ እቲ ቃል። ኣጆኻ ኣብሉኻ። ሓይሊ ኣምላኽ ስወ እሞ ብእምነት ዝብል ከ ደኣ ነቲ እምነት ሓልየ ኣይኮነን ኢሉ። እምነትካ ከይትድርቢ ኣይነግረካን እዩ መጽሓፍ ቅዱስ። ምሕረት የውርደልካ ብእምነት። ብሓይሊ ኣምላኽ ጽቡቕ፣ ብወገን ኣምላኽ ሰኪር ኪዳን ኣትልናዮ ፈጺሙ ዘይጠዓስ ኣምላኽ። ብወገንካ ኸ? ብወገንካ ኸ? ወይለ ኸ? ብሓይሊ ኣምላኽ ምስ በለ ብእምነት ነቲ ብዳሕራይ ዘመን ክገሃድ ዘለዎ ተዳለወ ምድሓን ተሓሊኹም ኣለኹም። እወ ብክርስቶስ ብኣምላኽ እሞ ብሓይሊ ኣምላኽን ብእምነትን እምበር ኢሉካ፣ ብሓይሊ ኣምላኽ ጥራይ ኢሉካ። ክልቲኡ ሓሉ ተሓለው ዝሕልወኩም ተጻሒፉ ኣሎ። ሃለውለው። ስማዕ፣ ቃል ኣምላኽ ንዓኻ ከም ጥዕም ገይሮም ስለ ተዛረቡኻ ንዕኡ ገዲፍካ ነቲ ናቶም ትሰምዕ እንተሊኻ ትጋገ ኣለኻ። እንታይ ኢሉ ኣብ ካልኣይ ጢሞቴዎስ? እንታይ ኢሉ? ነዚ ኣነ ኣዋጅን ሃዋርያን ክኸውን ተሸምኩ፣ ነዚ ናይ ብርሃን ወንጌል ናብ ብርሃን ዘውፅኦን ህይወትን ንዘይምጥፋእን ኢሉ። ህይወት ክንረክብ እሞ ከይንጠፍእ። እሱ ጥራይ ኢሉ ግን እንታይ ኢሉ ሽዑ? ነቲ ገንዘብ ሕድሪ እውን ክሳዕ እታ መወዳእታ እቲኣ ምሕላው ከም ዝከኣሎ፣ ተሓሊኹም ኣለኹም ዝበለካ ምሕላው ከም ዝከኣሎ ንሱ ተረዲኦ ኣለኹ ጥራይ ኢሉ። እሞ ይሓፍርን እየ ኢሉ ጥራይ ጠጠው ኢሉ። ነቲ ካባይ ዝሰማዕካዮ ጥዑይ ቃል ከኣ በቲ ኣብ ክርስቶስ የሱስ ዘሎ እምነትን ፍቕርን ንምሳሌ ሓዞ ምስ በለ፣ ነቲ ተቐበልካዮ ጽቡቕ ሕድሪ በቲ ኣባና ሓዲሩ ዘሎ መንፈስ ቅዱስ ሓልዎ እዩ ከኣ ኢልዎ። ሓልዎ። ወይለኸ። ተሓሊና ኣለና ጥራይ እኹል እዩ። ብእምነት ከኣ ትሕልዎ ብመንፈስ ቅዱስ እምበር። ስማዕ፣ ዝብለካ መንፈስ ቅዱስ ዘይሰምዕ እንተኾንካ ትጋገ ኣለኻ። ስለዚ እንተ ደኣ መከራ ትጸልእ ኮንካ፣ እንተ ደኣ ተግሳጽ ትጸልእ ኮንካ፣ ጻድቕ ይዝለፈኒ፣ ይጽፍዓኒ፣ ለውሃት እዩ፣ ይዝለፈኒ፣ ዘይቲ ርእሲ እዩ ዘይትብል ተኾንካ ክትልወጥ ኣይትኽእልን ኢኻ። 141 መዝሙር ዳዊት። መከራ ትጸልእ ተኾንካ ክስራሕ ኣይትኽእልን ኢኻ። ናብቲ ክርስቶስ ኣዳልዩልካ ዘሎ ዝረኸበልካ ናብኡ ክትበጽሕ ተመጣጠር። ፊልጲ ሳልሳይ ምዕራፍ ካብ 3 ክሳዕ 14 እንተጠሚትካዮ ናበይ ንቕድሚት ክትደፍእ እግዚኣብሔር ይደልየካ ከም ዘሎ ፍለጥ። ዝወደሓንካ ክንቅጽል ኢና። ሳልሳይ ክፋል እውን ካብ ዘለኣለም ዘለኣለም እቲ ቅዱስ ስሙ ይባረኽ። ኣሜን። የሱስ፣ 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 የሱስ።